ሰላም ክቡራት ወለዲ፣ እንኳዕ ደሕና መጻኹም። ከመይ ቀኒኹም ድማ? ስለ ዝጠፋእኹ ይቅርታ ክሓተኩም ይደሊ። ሎማዓንቲ ያው ከምቲ ልሙድ ሓደ ተወሳኺ ንደቅና ጠቓሚ ዝኾነ ነገር ሒዘ መጽየ እኒአኹ። ቺዝ እዩ ከምዚ ትርእይዎ ኣለኹም። ኣብ ገዛና ውሽጢ ብቐሊሉ ሞዘሬላ ቺዝ ከመይ ጌርና ክንሰርሕ ከም ንኽእል ክነርኢ ኢና ማለት እዩ። ሓደሽቲ ዝኾንኩም ሰብስክራይብ ግበሩ። ርኢኹም ምስ ወዳእኹም ድማ ርእይቶኹም ኣብቲ ኮሜንት መጽሐፊ ቦታ ክተቐምጡለይ ይሓተኩም። ሰናይ ምክትታል ክኾነልኩም ይምነ። ከምዚ ትርእይዎ ኣለኹም 1 ሊትር ይፈረቓይ ዝኾን ማይ፣ ጸባ ሰኽቲተ እኒአኹ። እዚ ጸባ ንእሽተይ ለብ ምስ በለ ብኢደይ ሞኪረዮ እኒአኹ፣ ክፈልሕ የብሉይ። ንእሽተይ ጥራሕ ለብ ተይሉ እኹል እዩ ማለት እዩ። ድሓር እንታይ ወሲኸሉ ትልረእኹምዎ ኣቼቶ ወይ ድማ ቪነጋር እየ ወሲኸሉ ማለት እዩ። ድሓረ ንእሽተይ ቀስ ላበልኹ በቲ ከምቲ ትርእይዎ ኣለኹም ዓይነት ጭልፋ ወይ ድማ ስፍሕ ዝበለ ነገር ተሃልይኩም፣ ማንኪያ፣ ስፍሕ ዝበለ ማንኪያ ተሃልዩ፣ ከምዚ ትርእይዎ ኣለኹም ላገበርኩም ላማሰልኩም ላሓፈሰ ይኸድ ማለት እዩ። እዚ ማለት እቲ ቺዝ ዝኾን ፓርት ምስቱ ማንጨባ ይፈላለ ማለት እዩ። ክፈላለ ተሎ ምስ ኣነ ዝገብሮ ኣለኹ ከምዚ ትርእይዎ ኣለኹም ለኣከኹም ለኣከኹም ለሓደ ቦታ ተውፅእዎ ማለት እዩ። እዚ ያው ኦሬዲ እቲ ማንጨባ ብድሕሪኡ ኣይንደልዩ፣ ነገር ግን ልቲ ቺዝ ውልሃለየ ሙቕ ስለ ዝኾነ ብካሊእ ማይ ክንቕይሮ ንኽእል ኢና። ነገር ግን ውልሃለየ ልቲ ቺዝ ልመጨቅሻ መጨረሻ መስርሒ ጌርና ክንጥቀሙ ኢና ማለት እዩ። ይቅርታ፣ ሰዓል ስለ ዝሓዘኒ እዩ። ድሓረ ትርእይዎ ኣለኹም ዳርጋ ኩሉ ኣኪበዮ እኒአኹ። ኣኪበ ኩሉ ድማ ናብ ጎድጓዳ ሸሓነ ንግልብጦ ማለት እዩ። እዚ ንገብረሉ ዘለና ምኽንያት ኣብ ውሽጡ ብዙሕ ማይ ስለለሎ እቲ ማይ ብደንቢ ጌርና ንኽነውፅኦ ስለለሞቺ ማለት እዩ። ጎድጓዳ ሸሓነ ንገብሮ ኣለና። ከምቲ ኣነ ዝተጠቐምኩዎ ዓይነት ትጥቀሙ ይምረፅ። ድሓር እቲ ማይ ኣብኡ ልሃለየ ላፈለሐ ልሃለየ ከምዚ ጌርኩም ብደንቢ ምፅቃጥ፣ ምኽንያቱ ኸዚ ብኢድና ክንነኽኦ የብልና፣ ብጣዕሚ ስለለቃፅል እቲ ማይ ክሻብ ነውፅኦ። ኣብቲ ቺዝ ኣሰራርሓ እቲ ዋና ጉዳይ እንታይ እዩ? ኣብ ውሽጡ ብጣዕሚ ብዙሕ ማይ ስለለለዎ ከምቲ ብላዕ ኣብቲ ድስቲ ዝሓደግናዮ ዓይነት እቲ ማይ እሱ ሙሉእ ብሙሉእ ክወፅእ ክኽእል እኒኦ ማለት እዩ። እንድሕር እቲ ማይ ብደንቢ ወፂኡልና ወዲያው እዩ ስትረች ልገብር። ስለዚ ቅድሚ ላመላለስና ኣብቲ ማይ ውሽጢ ጥልቕ ላበልና ቅድሚ ስትረች ምግባር ምጅማርና መጀመርያ ከምዚ ትርእይዎ ኣለኹም ብደንቢ ይፀቕጦ ኣለኹ። ድሓረ ድማ ብኢደይ ክኣትዮ እየ። ብደንቢ ጌርና እቲ ማይ ከነውፅኦ እኒአና ማለት እዩ። ስለዚ እቲ ማይ ብደንቢ ፀሚቑና ተውፂእናዮ በቃ ኦልሞስት እቲ ቺዝ ሰሪሕና ወዲእናዮ ምባል ይከኣል። ምኽንያቱ በቃ ትርእይዎ ኣለኹም ስትረች ምግባር ጀሚሩ እኒኦ። ንምንታይ? እቲ ማይ ብደንቢ ኣውፂኤዮ ስለ ዝፀናሕኩ እዩ። እቲ ዝተረፈ ድማ ብዚ መልክዑ ላጨፍጠጥና ብኢድና ብደንቢ ልክወፅእ ንገብሮ ማለት እዩ። ከምዚ ትርእይዎ ኣለኹም ብደንቢ ላፀሞቕና ምውፃእ። ድሓር እቲ ማይ እዚ ፀሚቑና ሙሉእ ብሙሉእ ምስ ወዳእና እንታይ ኢና ንገብር? መሊስና ላፍቲ ዝፈለሐ ማይ ነእትዮ ማለት እዩ። ኣብ ሙቕ ማይ ክኾን ተሎ እዩ ብደንቢ ስትረች ምግባር ልጅምር። ግን መጀመርያ ከምዚ ትርእይዎ ኣለኹም ብደንቢ ጌርና ክንፀምቆ ይግባእ። ተፀሚቑ ምስ ተወደአ ብድሕሪኡ ካሊእ ምንም ዓይነት ስራሕ ለድልዮ ዓይነት ይኾነ ማለት እዩ። ሞዘሬላ ቺዝ ብጣዕሚ ቀሊል ስራሕ እዩ። ንደቅና ድማ ብፍላይ ፒዛ ክኾን ይኽእል ወይ ላዛኛ ክኾን ይኽእል፣ ምንም ዓይነት ብቺዝ ክንሰርሖ ንኽእል ወይ ላብ ሩዝ ይኹን ላብ ካልኦት ምግብታቶም ክነእትዮ ንኽእል። ብጣዕሚ ጥዕንኡ ዝተሓለወ ምግቢ ስለ ዝኾነ ካብ ኤክስፓየር ዴቱ ለይፍለጥ ወይ ብዙሕ ፅሬቱ እንታይ ምዃኑ ለይፍለጥ፣ ብጥርኡ እውን ዝብላዕ ነገር ስለ ዝኾነ ፅሬቱ ካብ ለይፍለጥ ቦታ ካብ ምግዛእ ፀባ ተሃልዩና ብዚ መልክዕ እዚ ብቐሊሉ ኣብ ገዛና ኣዳሊና ንደቅና ንባዕልና ንኹለና ሙሉእ ቤተሰብ ብቐሊሉ ክንምግብ ንኽእል ኢና። ኣነ እዚኣ ኸዚ እዛ ቺዝ እዚኣ ንምስራሕ 1.5 ሊትር ፀባ እየ ተጠቒመ ማለት እዩ። ስለዚ ዋላ ትንኣስ ብርግፅ ከከም ፀብኡ እዩ። ሕፍስ ዝበለ ፀባ ተኾይኑ ፅቡቕ ቺዝ ይወፆ እዩ። ግን ዋላ ትንኣስ ፅሬቱ ዝሓለወ ቺዝ ኣብ ገዛና ነዳሊ ኣለና ማለት እዩ። ከዚ ትርእይዎ ኣለኹም ኣእትየዮ እኒአኹ። ንእሽተይ ሙቐት የድልዮ እዩ ማለት እዩ። ኣብቲ ዝፈለሐ እዩ እዚ። ካሊእ ዝፈለሐ ማይ ብቦይለር ኣፍሊሕኹም ክትትክእዎ ትኽእሉ ኢኹም። ኣነ ኦሬዲ እሱ ዝፈለሐለይ ስለ ዝኾነ እየ ኣብኡ ልጥቀሙ ኣለኹ ማለት እዩ። ደሓር ብዚ ትርእይዎ ኣለኹም መልክዑ ንእሽተይ ሙቐት ምስ ኣግነየ ደጊመ የውፅኦ እሞ ተመሊሰ ጸሚቐ ከም ብሓድሽ ዝተረፈ ተሃልይዎ ማለት እዩ፣ ውሽጡ ማይ ዝተረፈ ተሃልይዎ ብደንብ ስትሬች ክሻብ ዝገብር ከም ብሓድሽ ክጸምቆ እየ ማለት እዩ። ከምዚ ትርእይዎ ኣለኹም እዚ፣ ይቅርታ ኢደይ ብደንብ ተሓጺበ ስለ ዝኾነ ልጸምቆ ኣለኹ ብልብል እዩ። ያው ግላቭ የተጠቐምኩይ ብዙሕ ስለ ለይስማዕመኒ እየ ግላቭ ለይተጠቐምኩ፣ ኣለርጂክ ስለ ዝኾንኩ ማለት እየ። ስለዚ ትርእይዎ ኣለኹም ብጣዕሚ ስትሬች ምግባር ጀሚሩ እኒኦ ማለት እዩ፣ ብሓጺሩ ብቐሊሉ። ኸዚ ኣነ ሓደ ክልተ ግዜ እቲ ብጣዕሚ ስትሬች ይገብር ኣሎ። ነገር ግን ንስኹም ብደንቢ ቼክ ጌርኩም ክሻብ ብደንቢ ስትሬች ምግባር ልጅምር ኣርባዕተ ግዜ ይኹን ሓሙሽተ ግዜ ደጋጊምኩም ላፍቲ ልፈልሐ ማይ ልኣትኹም፣ እቲ ፓወሩ የጥፋእኹ ወይ ክሻብ ብደንቢ ልፈልሕ እቲ ማይ ላፍቲ ልፈልሐ ማይ ልኣትኹም ላውፃኹም ብደንቢ ስትሬች ክገብር ክትጸምቅዎ ይግባእ ማለት እዩ። ከዚ እዚ ናይ ትርእይዎ ኣለኹም ብጣዕሚ እዩ ስትሬች ልገብር ኣሎ። ብደንቢ ከም ደስ ዝበለኒ ከንቀሳቕሶ ብልኽእለሉ ደረጃ ማለት እዩ። እዚ ተኾይኑ ምናልባት ፒዛ ክትበልዑ ተለኹም ተኣዚኹም ተኾይንኩም እቲ ፒዛ ተሰሪሑ ምስ ተወድአ እቲ ቺዝ ክንጥቀሞ ተለና ብደንቢ ስትሬች ይገብር። ከምኡ ልክ ክኾን ይገብር ማለት እዩ። እንድሕር ከምዚ ተይኮነ ኣውፂናዮ ግን ኮፍ ኮፍ እዩ ልብል ማለት እዩ። እቲ ፒዛ ይኹን እቲ ማንኛውም ዓይነት ምግቢ ክንሰርሕ ተለና ስትሬች ኣይገብር እዩ ብደንቢ ማለት እዩ። ስለዚ ብዚ መልክዕ እዚ ገይረ ኦሬዲ እኹል እዩ እዚ። እዚ ብተወሳኺ ያው ኩሉ ግዜ ንደቅና ይኹን ንባዕልና ክንምገብ ኢልና ምድላውና ከም ለሎ ኮይኑ፣ ጸባ ብብዝሓት ለለኩም ቤተሰብ ክትህልዩ ትኽእሉ፣ ከፍቲ ለለኹም ወይ ድማ ብዝተፈላለየ ኣጋጣሚ ጸባ ብቐሊሉ ተግንዩ ሰባት ጾም ትኾን ተሎ፣ እቲ ጸባ ለይ ክትጥቀምዎ ትኽእሉ ኢኹም እና ክባኽን የብሉ። ብዚ መልክዑ እዚ ጌርኩም ተዳልዩ ድሓር ላብ ፍሪጅ፣ ኣብ ፍሪጅ ውሽጢ ኣቐሚጥኩም እቲ ጾም ምስ ተፈትሐ ምብላዕ ይከኣል እዩ ማለት እዩ። ፍሪጅ ውሽጢ ማለተይ ኣብ ፍሪዘር ውሽጢ ክኾን እኒኦ ከይበላሸ ምእንታን ኣብቲ በረድ ልቕመጥ ዝኾነሉ ክፍሊ ክኾን እኒኦዎ ማለት እዩ። ስለዚ ድሓር እዚ ምስ ወዳእኹ ብጽሩይ ዝሑል ማይ፣ በረዶ ተሃልዩ እውን እቲ በረዶ ወሲኽና ኣብ ዝሑል ማይ ብደንቢ እቲ እና ጸባነት ነገሩ ንኽወፅእ ከምዚ ተውፅእ ነብሎ ማለት እዩ። ከም ምሕጻብ ነገር ማለት እዩ። ልክዕ ከምቲ ጠስሚ ኣውፂእና ምስ ወዳእና ንሓጾ ልክዕ ከምኡ ማለት እዩ። ብዚ መልክዑ እዚ ተዳልዩ ወዲእና እኒኢና። ከም ፈጣሪ ፍቓድ ኣብ ቀጻሊ ካሊእ ብዚ ቺዝ እዚ ዝሰራሕኽዎ ምግቢ ወይ ፒዛ ወይ ካሊእ ነገር ከርእየኩም እየ፣ ቪድዮ ሒዘ ክመጽእ እየ ምስ ናይ ፈጣሪ ፍቓድ ማለት እዩ። እዚ ቺዝና ሰሪሕና ወዲእና እኒኢና። ብዚ ትርእይዎ ኣለኹም መልክዑ እዚ ኸዚ ንሎማዓንቲ ስለ ዘይጥቀመሉ እንታይ እየ ክገብር፣ ምስ ዝሓለ ብዚፕላክ ዓሺገ ኣብ ፍሪዘር ውሽጢ እየ ከቐምጦ ማለት እዩ። ብዚ መልክዑ ብዙሕ እየ ለዳሊ። ያው ክረክብ ተለኹ እቲ ጸባ ማለት እዩ። ለዳለኽዎ ኩሉ ከምዚ ገይረ ዓሺገ ዓሺገ የቐምጦ፣ ክደሊ ተለኹ ድማ ላልዓልኹ ይጥቀም ማለት እዩ። ስለዚ ኩላኻቱም ኣብ ገዛኹም ክትምክርዎ፣ ብፍላይ ብጣዕሚ ናይ ጸባ ዝተትረፍረፈ ናይ ጸባ መጠን ለለኩም ቤተሰብ፣ ኸዚ ጾም ኣትዩ እኒኦ፣ ጾም 40። እቲ ጾም ተኸቲሉ ድማ ናይ ጸባ ምብኻን ከይህሊ ብዚ መልክዑ እዚ ላገበርኹም፣ ኣብ ዓበይቲ ድስቲ ላገበርኹም፣ ብዙሕ ተኾይኑ እቲ ጸባ ዓብዪ ድስቲ ጌርኩም በቃ ቬነጋር ምውሳኽ ጥራሕ እዩ ማለት እዩ። ስለ ዝተኸታተልኩምኒ ብጣዕሚ እየ ለመስግን። ሰብስክራይብ ምግባር ኣይትረስዑ፣ ንኻልኦት እውን ሼር ግበርዎ። የራኽበና ብሰላም። ቻው።